ሰዓት 5 ኮይኑ ንሎሚ 2 ሓምለ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ዝኸበርኩም ተዓዘብቲ ፈነወ ኤሪ ቲቪ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ከምኡውን ብቋንቋ ምልክት እተሰንየኒ ኣብርሀት ተወልደ ኢና። ብቐንዲ ነጥብታቱ ክንፍልም። ትማሊ ብዝተገበረ መርመራታት 19 ዜጋታት ብኮሮና ቫይረስ ምልካፎም ክረጋገጽ ከሎ 47 ድማ ሓውዮም ተፋንዮም። ኣብ ዞባ ዓንሰባ ተሳትፎ ሕብረተሰብ ኣብ ምዕዋት መደባት ክታበት ተሞጊሱ። ሓረስቶት ንዞባ ሽዕብ ብወፈራ ዓግማትን ጀሪፋትን ይጽግኑ ኣለዉ። ሰራዊት ኣሜሪካ ኣብ ኣፍጋኒስታን ካብ ዝርከብ መደበር ሓይሊ ኣየር ባግራም ወፂኡ። እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ኣካይዳ። ኣብ ካናዳ ክቱር ዋዒ ብዘስዓቦ ባርዕ መሮር ንዋታውን ኣከባቢያውን ዕንወት ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ 1 ሓምለ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኣቶም 13 ኣብ ኣስመራ ዞባ ማእከል፣ ሰለስተ ኣብ መንደፈራ ዞባ ደቡብ፣ ከምኡውን ሰለስተ ኣብ ዞባ ሰሜናዊ ቀይሕ ባሕሪ ማለት ክልተ ኣብ ጊንዳዕ፣ ሓደ ድማ ኣብ ኣፍዓበት ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 26 ኣብ ዞባ ማእከል፣ 19 ኣብ ዞባ ደቡብ፣ ክልተ ኸኣ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 47 ዜጋታት ሓውዮም ክፋነዉ እንከለዉ፣ ወዲ 73 ዓመት ካብ ዞባ ማእከልን ወዲ 70 ዓመት ካብ ዞባ ደቡብን ብሞት ተፈልዮም ኣለዉ። በዚ ድማ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 6028 በጺሑ ኣሎ። 5559 ካብዚኣቶም ሓውዮም ዝተፋነዉ፣ 25 ብሞት ዝተፈልዩ፣ 444 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ኣብ ዞባ ዓንሰባ ስግረ ዶባዊ ለበዳ ፖሊዮ ቫይረስ ንምክልኻል ኣብ ዝተኻየደ ወፍሪ ክታበት ተሳትፎ ህዝቢ ዝምስገን ምንባሩ ተገሊጹ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ሚካኤል ሓድጎ ከቕርቦ እዩ። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ኣገዳስነት ክታበት ክብ ብምባሉ ተሳትፎ ኣብ ምዕዋት ወፍሪ ክታበት ዝምስገን ምዃኑ ተገሊጹ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ መደብ ክታበት ኣቶ ሳሙኤል ተስፋሉል ንኤሪና ኣብ ዝሃቦ ሓበሬታ፣ ስግረ ዶባዊ ለበዳ ፖሊዮ ቫይረስ ንምክልኻል ብደረጃ ሃገር ካብ 23 ክሳብ 27 ሰነ 2021 ንዝተኻየደ ወፍሪ ብመርፊ ዝወሃብ ክታበት ፖሊዮ ብንቑሕ ተሳትፎ ህዝቢ ብገምጋም ልዕሊ 90 ሚእታዊት ዕዉት ምንባሩ ብምንጻር፣ ወለዲ ብሓፈሻ ኣዴታት ድማ ብፍላይ ንዘርኣዮ ዕቱብነት ሞጊሱ። ኣብ 2006 ኤርትራ ናጻ ካብ ፖሊዮ ተባሂላ ሰርቲፊኬት ተዋሂባ። ነዚ ኸኣ ንልዕሊ 18 ዓመታት፣ ልዕሊ 15 ዓመታት ዝኣክል ከኣኒ ሒዛቶ። ብዝኾነ ድሕሪ 2006 ክሳብ ሕጂ ወላ ሓንቲ ብፖሊዮ ዝተታሕዘ ወይ ብፖሊዮ ዝሰንከለ ዜጋ የብልናን ማለት እዩ። ከምኡ ስለ ዝኾነ ኸኣ ኣብዚ 2020 ንካልኣይ ግዜ ሰርቲፊኬት ናጻ ካብ ፖሊዮ ተዋሂባ። ካብ 2016 ወርሒ 5 ክሳብ 2018 ወርሒ 8 መወዳእታ ዝነበሩ ቆልዑ እዚኦም ነታ ብመርፍእ ትወሃብ ኣብታ ግዜ እቲኣ እንተትጅመር ክወስዱ ዝግብኦም ዘይወሰዱ ንዕኦም ኣለሊና ኢና ንህብ ነርና ማለት እዩ። ሕጂ እንታይ እያ ማለት እታ ጋፕ ተሪፋ ዝነበረት ንምሽፋን ማለት እዩ። ንመደባት ክታበትን ኣድማዕነቱን ኣብቲ ዞባ ብዝምልከት ኣብ ዝሃቦ ሓበሬታ ድማ፣ ኣብ ፈለማ ዓመታት ናጽነት ካብ 4 ሚእታዊት ዘይሓልፍ ዝነበረ ሸፈነ ክታበት ኣብዚ እዋን እዚ ናብ 100 ሚእታዊት በጺሑ ከም ዘሎ ብምጥቃስ፣ ዓይነት ዝወሃብ ክታበት እውን ካብ ሽዱሽተ ናብ 13 ክብ ከም ዝበለ፣ ተርእዮ ብክታበት ንምክልኻሎም ብዝከኣሉ ሕማማት ዝስዕብ ሞትን ስንክልናን ንምቁጽጻሮም ተኻኢሉ ከም ዘሎ ኣብሪሁ። ክታበት ክንብል ከለና ኣብ ምክልኻል ሕማማት ዝሕግዝ መድሃኒት እዩ ማለት እዩ። ኣካላትና ናይ ምክልኻል ብቕዓት ኣለዎም ዝተፈላለዩ ሕማማት ማለት እዩ። ሕጂ ኣብ ገለገለ ግን እዚኦም ኣካላትና እቶም ጻዕዲ ዋህያታት ደም ተባሂሎም ዝጽውዑ ዝያዳ ኣብ ምክልኻል ሕማማት ክሕግዙና ዝኽእሉ ባእታታት እቲ ሕማም ክስዕሮም ይኽእል እዩ። ገለገለ ሕማማት ግን ከሰንፍዎ ይኽእሉ እዮም ወይ ክስዕርዎ ይኽእሉ እዮም። ኣብዚ እዋን እዚ ኣካላትና ሓደ ሓገዝ የድልዮ ማለት እዩ። እቶም ናይ ምክልኻል ኣካላትና ሓገዝ የድልዮ። እዚ ሓገዝ እዚ ኸዓኒ ኣብ ላቦራቶሪ ተመስሪሑ ዝወፅእ ብመልክዕ ክታበት ዝወሃብ ከም ንዑ ሓጋዚ ኮይኑ ይጸንሕ። ዕላማ ክታበት ናይ ምክልኻል ዓቕሚ ምድላብ እምበር ሕማማት ምፍዋስ ከም ዘይኮነ ዘዘኻኸረ ኣቶ ሳሙኤል፣ ሕብረተሰብ ነዚ ብግቡእ ተገንዚቡ ምትሕብባሩ ክዕዝዝ ተላብዩ። ኣብ ንኡስ ዞባ ሽዕብ ሓረስቶት ምምሕዳር ከባቢ ደቡብ መንሸብ ብውሕጅ ዝዓነወ ዓግማትን ጀሪፋትን ንምጽጋን ኩሉ ዓቕምታቶም ኣወሃሂዶም ይነጥፉ ኣለዉ። ንሳቶም ካብ ወርሒ ለካቲት ኣትሒዞም ብዘሰላስልዎ ዘለዉ ዕማም ዛጊት ልዕሊ 180 ሜትሮ ዝንውሓቱ ዓግማትን ጀሪፋትን ከም ዝጸገኑ ወኪል ኤሪና ሓቢሩ። ዝሓለፈ ዓመት ዓግማትን ጀሪፋትን ብውሕጅ ስለ ዝተሰብረ እቶቶም ብኣሉታ ከም ዝተጸልወ ዝሓበሩ ሓረስቶት ነቲ ባህርያዊ ሽግር ብኣጋ ፈዊሶም ምህርቶም ንምኽዕባት ዕቱብ ምድላዋት ይገብሩ ከም ዘለዉ ኣፍሊጦም። ልዕሊ 1570 ሓረስቶት ዘለዋ ምምሕዳር ከባቢ ደቡብ መንሸብ 1050 ሄክታር ዝሕረስ መሬት ይርከባ። ብ29 ሰነ ኣብ ንኡስ ዞባታት ሻምብቆን ሞልቅን ዝወቕዐ ህቦብላን በረድን ዝተሓወሶ ብርቱዕ ዝናብ ኣብ ኣባይቲ ጥሪትን ሃብቲ ገረብን ጉድኣት ኣውሪዱ። በቲ ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ ኣብ ንኡስ ዞባ ሻምብቆ ምምሕዳር ከባቢ ብሹካ ዚንጎታት ሸሞንተ መምሃሪ ክፍልታትን ኣርባዕተ ኣብያተ ትምህርትን ኣርባዕተ ኣብያተ ጽሕፈትን ቤት ትምህርትን ከም ዝተቐንጠጠ፣ ቀጽሪ እታ ቤት ትምህርቲ ብኸፊል ከም ዝፈረሰ፣ ከምኡውን ብርክት ዝበለ ኣጓዱን ኣግራብን ከም ዝዓነወ ካብ ምምሕዳር እቲ ከባቢ ዝተረኽበ ሓበሬታ ኣፍሊጡ። ኣብ ኣዕኑድ ኤሌክትሪክ እውን ጉድኣት ስለ ዝወረደ፣ ኣብ ቢምቢና፣ ሻምብቆን ብሹካን ኣገልግሎት ኤሌክትሪሲቲ ከም ዝተቋረጸ እቲ ሓበሬታ ብተወሳኺ ነጺሩ። ኣብ ተመሳሳሊ ዕለት ኣብ ንኡስ ዞባ ሞልቂ ምምሕዳር ከባቢ ትኹል ብዝወቕዐ ህቦብላን በረድን ዝተሓወሶ ዝናብ 12 ከብቲ ብውሕጅ ክውሰዳ እንከለዋ፣ ኣብ 125 ሄክታር በቒሉ ዝነበረ ዝራእቲ ከም ዝተደምሰሰ፣ ዚንጎ ክልተ መምሃሪ ክፍልታት ከም ዝተቐንጠጠን ብርክት ዝበሉ ዓበይቲ ኣግራብ ከም ዝወደቑን ወኪል ኤሪና ሓቢሩ። ኣብ ከተማ ባረንቱ ንሰለስተ ወርሒ ብዝተፈላለየ ሞያታት ዝሰልጠኑ 185 መንእሰያት ብ1 ሓምለ ተመሪቖም። እቲ ስልጠና ዓውድታት ኤሌክትሮኒክስ፣ ስነ ጽባቐ ጸጉሪ ርእሲ፣ ኮምፒውተር ቴክኖሎጂን ቀዳማይ ረድኤትን ከም ዘጠቓልል ተገሊጹ። ኣብ ስልጠና ዝተሳተፉ መንእሰያት 160 ብስማዊ ክፍሊት፣ ዝተርፉ 25 ድማ ብናጻ ከም ዝተማህሩ ሃማመተኤ ዞባ ጋሽ ባርካ ገሊጹ። እዚ ከምዚ ኢሉ እንከሎ፣ ኣብ ኦም ሓጀር፣ ጎልጅ፣ ሞልቅን ኣቑርደትን ዝነበሩ ዝተፈላለዩ ማሕበራዊ ሽግራትን ስንክልናን ዘለዎም 100 መንእሰያት ብናጻ ተመሳሳሊ ሞያዊ ስልጠና ከም ዝቐሰሙ እቲ ሓበሬታ ብተወሳኺ ኣፍሊጡ። ዝኸበርኩም ተኸታተልትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምሳና ጽንሑ። ሰራዊት ኣሜሪካ ኣብ ኣፍጋኒስታን ካብ ዝርከብ ን20 ዓመታት ዝዓስከረሉ መደበር ሓይሊ ኣየር ባግራም ከም ዝወጸ ኣፍሊጡ። ሰራዊት ኣሜሪካ ሎሚ 2 ሓምለ ነቲ መዓስከር ንሰራዊት ኣፍጋኒስታን ከም ዘረከቦ እዩ ዝግለጽ ዘሎ። እዚ ስጉምቲ እዚ ኣካል ናይቲ ክሳብ ዝመጽእ ወርሒ መስከረም ካብታ ሃገር ጠቕሊሉ ክወጽእ ኣውጺእዎ ዘሎ መደብ እዩ። ኣሜሪካ ኣብ 2001 ኣብ ኣፍጋኒስታን ምትእትታው ኣብ ዝገበረትሉ እዋን ኣብቲ መዓስከር ልዕሊ 100,000 ሰራዊት ከም ዝነበሩ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሰራዊት ኣሜሪካ ካብ ኣፍጋኒስታን ይስሕብ ከም ዘሎ እኳ እንተገለጸ፣ ኣብታ ሃገር ኣሽሓት ዕሱባት ተዋፊሮም ከም ዘለዉ፣ በዚ ድማ ህላወ ኣሜሪካ ኣብታ ኤሽያዊት ሃገር ኣብ ሓጺር እዋን ዘብቅዕ ከም ዘይመስል ምስቲ ከባቢ ቅርበት ዘለዎም ወገናት ይእምቱ። ንጣሊባን ንምድምሳስ ን20 ዓመታት ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብታ ሃገር ተፈጢሩ ዘሎ ዓሚቕ ጸጥታዊ ቅልውላው ከም ዝኾነ ወተሃደራውያን ተንተንቲ ይገልጹ። እስራኤል ሎሚ 2 ሓምለ ኣብ ወሽመጥ ቓዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ነፈርቲ ኣካይዳ። እቲ ደብዳብ መልሰ ግብሪ ናይቲ ካብ ሓማስ ዝተፈነወላ መጥቃዕቲ ከም ዝኾነ ዝሓበረት እስራኤል፣ እቲ ምንቅስቓስ ተጻብኦታት ክሳብ ዘየቋረጸ ኣብ ልዕሊ ዒላማታቱ እትገብሮ ወተሃደራዊ ስርሒት ክትቅጽሎ ምዃና ኣፍሊጣ። በቲ ኣብ ወተሃደራዊ መሰልጠኒ ማእከል ዝተኻየደ መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ተገሊጹ። እስራኤል ድሕሪ እቲ ኣብ ዝሓለፈ ወርሒ ግንቦት ዝተበጽሐ ስምምዕ ምቁራጽ ተኹሲ ሎሚ ንሳልሳይ ግዜኣ ኣብ ልዕሊ ወሽመጥ ቓዛ ደብዳብ ተካይድ ከም ዘላ ጸብጻባት ይሕብሩ። ኣብ ወርሒ ግንቦት ኣብ መንጎ እስራኤልን ምንቅስቓስ ሓማስን ዝተኻየደ ንልዕሊ 10 መዓልታት ዝቐጸለ ምልውዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 250 ሰባት ከም ዝተቐትሉ፣ ክቕተሉ እንከለዉ ኣሽሓት ከም ዝቖሰሉ ይዝከር። ብሰንኪ እቲ ወተሃደራዊ ግጭት ኣብ ትሕተ ቅርጺ ወሽመጥ ቓዛ ከቢድ ምዃኑ ዝተገልጸ ዕንወት ከም ዝወረደ እውን ኣይርሳዕን። ኣብ ምዕራባዊ ክፋል ካናዳ ተኸሲቱ ብዝቐነየ ብርቱዕ ዋዒ ብዘስዓቦ ሓደጋታት ባርዕ መሮር ንዋታውን ኣከባብያውን ዕንወት ወሪዱ። ኣብ ዝሓለፈ 24 ሰዓታት ኣብ ኣውራጃ ብሪቲሽ ኮሎምቢያ ጥራይ 62 ሓደጋታት ባርዕ መሮር ከም ዝተኸስተ ሰብ መዚ ሲቪላዊ ድሕነት ሓቢሮም። ብሰንኪ እቲ ሓደጋ ካብ ከተማ ቫንኩቨር 250 ኪሎ ሜትር ንሸነኽ ሰሜናዊ ምብራቕ ርሒቓ ትርከብ ሓውሲ ከተማ ላይተን ዳርጋ ሙሉእ ብሙሉእ ከም ዝዓነወት ክግለጽ እንከሎ፣ ኣብ ልዕሊ ኣከባቢ እውን ከቢድ ጉድኣት ከም ዝወረደ ተፈሊጡ። ነበርቲ ናይቲ ከባቢ ህይወቶም ንምድሓን ናብ ውሑስ ከባቢታት ይግዕዙ ምህላዎም ተፈሊጡ። እዚ ከምዚ ኢሉ እንከሎ፣ እቲ ኣብ ምዕራባዊ ሸነኽ ካናዳ ዝተኸስተ ማዕበላዊ ዋዒ ገና ከም ዘይጎደለ፣ ከም ሳዕቤኑ ድማ ተወሳኺ ሓደጋታት ባርዕ ክኽሰት ተኽእሎ ከም ዘሎ ክኢላታት ሚቴዎሮሎጂ ኣሚቶም ኣለዉ። ኣብቲ ከባቢ መጠን ዋዒ ኣስታት 50 ዲግሪ ሴንቲግሬድ በጺሑ ከም ዘሎ ጸብጻባት እታ ሃገር ይጠቕሱ። ብሰንኪ እቲ ክቱር ዋዒ ኣብታ ሃገር ኣስታት 500 ሰባት ከም ዝሞቱ ይዝከር። ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቓት ኣብ ልዕሊ ሰላማውያን ሰባት ዘካየድዎ መጥቃዕታት ዝምታን ጭውያን ከም ዝዛየደ ተሓቢሩ። እዚ ዝተገልጸ ትማሊ 1 ሓምለ ኣብ ኣውራጃ ቤኒ ብዝተኻየደ ADF ዝጽዋዕ ተቃዋሚ ሓይሊ ኡጋንዳ ከም ዝፈጸሞ ዝተገልጸን መጥቃዕቲ ብውሕዱ 10 ሰላማውያን ሰባት ከም ዝተቐትሉ ማዕከናት ዜናን ሰብ መዚ ጸጥታ ብምጥቃስ ድሕሪ ምቅልሐን እዩ። በቲ ናይ ስሕለት መጥቃዕቲ ሓያሎ ሰላማውያን ሰባት ከቢድ ኣካላዊ ጉድኣት ከም ዝወረዶም ዝጠቐሱ እቶም ምንጭታት፣ ሓያሎ ኣባይቲ እውን ከም ዝተቓጸለ ሓቢሮም። እዚ ከምዚ ኢሉ እንከሎ፣ ኣብ ከተማታት ኣውራጃ ቤኒ መንግስትን ሓይልታት ጸጥታኡን ነቲ መጥቃዕታት ኣብ ምብዳህን ጸጥታዊ ውሕስነት ዜጋታት ኣብ ምርግጋጽን ህጹጽ ስጉምቲ ክወስዱ ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ሰራዊት መንግስቲ ኣብታ ሃገር ተዋፊሩ ምስ ዝርከብ ዓቃብ ሰላም ሰራዊት ሕቡራት ሃገራት ብምትሕብባር ኣንጻር ጉጅለ ADF ንዓመት መመላእታ ዝቐጸለ ሰፊሕ ወተሃደራዊ ወፍሪ የካይድ ምህላው እኳ ይግለጽ እንተኾነ፣ ዛጊት ዝተመዝገበ ዓወት ከም ዘየሎ እዩ ዝሕበር። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ምብራቓዊ ሸነኽ እታ ሃገር ህጹጽ ናይ ምኽርዳን ኣዋጅ ብምውጻእ፣ ኣንጻር ኣብቲ ዞባ ዝንቀሳቐሱ ዕጡቓት ሰፊሕ ወተሃደራዊ ወፍሪ ኣበጊሱ ከም ዘሎ ይግለጽ። መንግስቲ ኣሜሪካ፣ ቻይና ኒውክሌሳዊ ዕጥቃ ኣብ ምዕባይ ተመዝግቦ ዘላ ቅልጡፍ ገስጋስ ከም ዘስግኦ ብ1 ሓምለ ኣብ ዘውፅኦ መግለጺ ሓቢሩ። ኣፈኛ ቤት ጽሕፈት ጉዳያት ወጻኢ ኣሜሪካ ኣብ ዝሃቦ ጋዜጣዊ መግለጺ፣ ገስጋስ ቻይና ክፈጥሮ ዝኽእል ቅድድም ምምዕባል ኣጽዋር ንምውጋድ ወድዓዊ ዝርርብ ክካየድ ጸዊዑ። ፕሬዚደንት ባይደን ኣብ ዝሓለፈ ወርሒ ሰነ ምስ ሩስያዊ መዘንኡ ቭላድሚር ፑቲን ኣብ ዘካየዶ ናይ ገጽ ንገጽ ርክብ፣ ምርግጋጽ ኣህጉራዊ ስትራቴጂያዊ ምርግጋእ ከም ዝቐደመ ዝጠቐሰ እቲ ኣፈኛ፣ ምስ ቻይና እውን ተመሳሳሊ ፖሊሲ ክኽተል ድሉው ከም ዘሎ ኣስሚሩሉ። መንግስቲ ኣሜሪካ ነዚ ጻውዒት እዚ ዘቕርብ ዘሎ፣ ማዕከናት ዜና ሃገራት ምዕራብ፣ መንግስቲ ቻይና ኣብ ምዕራባዊ ምድረ በዳታት ሃገሩ ልዕሊ 100 ሚሳይል ዝጻወደሉ ትሕተ ባይታዊ ሰፈር ይሃንጽ ከም ዘሎ ኣብ ዝቃልሓሉ ዘሎ እዋን እዩ። መንግስቲ ኣሜሪካ እዚ ቻይና ኣብ ምምዕባል ኣጽዋር ተመዝግቦ ዘላ ገስጋስ ተወዳዳሪ ክኸውን ትሰርሕ ከም ዘላን ኣብ ቀረባ መጻኢ ከም እትበጽሖን ዘመስክር ምዃኑ እዩ ዝእምት ዘሎ። መንግስቲ ኣሜሪካ ካብቲ ኣብ ምዝዛም ዝሑል ኲናት ምስ ሩስያ ዝበጽሖ ስምምዕ ምቁራጽ ምዕባለ ዝተራቐቐ ኣጽዋር ኣብ ዝሰሓበሉ፣ ቻይና እትርከበን ኣብቲ ዓውዲ ልዑል ገስጋስ ዘመዝግባ ዘለዋ ሃገራት ምስ ዘይጽንበርኦ ትርጉም ኣልቦ ምዃኑ እዩ ገሊጹ ነይሩ። እንተኾነ ግን ቻይና ነዚ ብኣሜሪካ ዝቐርበላ ዘሎ ክስን ጻውዒትን ብተደጋጋሚ ክትነጽጎ ጸኒሓ እያ። መንግስቲ ኢንዶኔዥያ ኣብ ህቡባት መስሕብ በጻሕትን ማእከል ቱሪዝምን ዝኾና ደሴታት ጃቫን ባሊን ንሂሩ ዘሎ ለበዳ ጅር ዴልታ ንምግታእ ንክልተ ሰሙን ዝጸንዕ ተረርቲ ቅጥዕታት ወሲኑ። ፕሬዚደንት ጆኮ ዊዳዳ ትማሊ 1 ሓምለ ኣብ ዝሃቦ መግለጺ፣ እቲ ስጉምቲ ዝህልዎ ተጽዕኖ ርዱእ እኳ እንተኾነ፣ ናህሪ ለበዳ ኮሮና ቫይረስ ንምግታእ ግን ወሳኒ ምዃኑ ሓቢሩ። መንግስቲ ኢንዶኔዥያ እቲ ተወሲኑ ዘሎ እገዳ ነቲ ዕለታዊ ልዕሊ 20,000 በጺሑ ዘሎ መጠን ሓድሽ መልከፍቲ ብልዕሊ ፍርቂ ንምጉዳሉ ዝዓለመ ምዃኑ ገሊጹ ኣሎ። ኣብ ኢንዶኔዥያ ዛጊት ልዕሊ 2.7 ሚልዮን መልከፍትን ልዕሊ 57,000 ሞትን ከም ዝተመዝገበ ጸብጻባት ጥዕና የነጽሩ። ለበዳ ጅር ዴልታ ብኣስጋኢ ደረጃ ዛይዱ ከም ዘሎ ኣብ ዝግለጸሉ ዘሎ እዋን፣ ሓያሎ ሃገራት ኤስያ ኣፋኺሰንኦ ንዝጸንሓ እገዳታት ዳግማይ ናይ ምጽናዕ ስጉምቲ ይወስዳ ምህላወን እዩ ዝሕበር። ነዚ ሰዓት እዚ ዝተዳለወ ዜናዊ መሰናድኦና ቅድሚ ምዝዛምና ኣርእስታት ዜና ክደግመልኩም። ትማሊ ብዝተገበረ መርመራታት 19 ዜጋታት ብኮሮና ቫይረስ ምልካፎም ክረጋገጽ ከሎ፣ 47 ድማ ሓውዮም ተፋንዮም። ኣብ ዞባ ዓንሰባ ተሳትፎ ሕብረተሰብ ኣብ ምዕዋት መደባት ክታበት ተሞጊሱ። ሓረስቶት ንኡስ ዞባ ሽዕብ ወፈራ ዓግማትን ጀሪፋትን ይጽጉኑ ኣለዉ። ሰራዊት ኣሜሪካ ኣብ ኣፍጋኒስታን ካብ ዝርከብ መደበር ሓይሊ ኣየር ባግራም ወጺኡ። እስራኤል ኣብ ወሽመጥ ጋዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ኣካይዳ። ኣብ ካናዳ ክቱር ዋዒ ብዘስዓቦ ባርዕ መሮር ንዋታውን ኣከባብያውን ዕንወት ወሪዱ። ንሰዓት 5 ዝተዳለወ ዜና በዚ ተፈጺሙ ኣሎ። ብሩኽ መዓልቲ።